ሰላም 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 ክቡራት ኣሕዋት፣ እንኳዕ ብሰላም ናብዚ እቲ ጠቓሚ መደብ መጻኹም። ሎም መዓልቲ ድማ ሓንቲ ሓሳባት ሒዘ መጺአ ኣለኹ። ቅድሚ ናብቲ ሓሳባት ምእታወይ ግና ኩልኻትኩም ኩልኻትክን ጠቐምቲ ምዃንኩም ከዘክረኩም ይደሊ። ኩሉ ሰብ ጠቓሚ ምዃኑ እየ ዝኣምን። ስለዚ ሎም መዓልቲ ከም ካልኣይ ክፋል ብቐዳማይ ኣውፅያ ዝነበርኩ ትማሊ ማለት እዩ፣ ትማሊ ዘውፃእኽዋ፣ ኣብ ወፃኢ ንዝነብሩ ደቅና ከመይ ጌርና ቋንቋ ኣደ ከም ዘማዕብሉ ንገብሮም ወይ ከዓ ከም ዝኽእሉ ንገብሮም ትብል ብዛዕባ ከም መቐፀልቲ ክዛረብ ደልየ ማለት እዩ። ስለዚ ተወሳኺ ነጥብታት ሒዘልኩም መፅእ ኣለኹ። ርግፀኛ እየ፣ ንደቅና ቋንቋ ኣዲኦም ምምሃር ኣብ ባህሎምን ኣብ ልምድታት ናይ ዓዶምን ናይ ሕብረተሰቦምን ምምዕባል፣ ምርዳእ፣ ምፍላጥ ኣዝዩ ኣዝዩ ጠቓሚ ከም ዝኾነ ይኣምን እየ። ኩላትና ከም ንኣምን ከ ይኣምን እየ። ካልእ ከዓ ከምቲ ብቐዳማይ ዝበልክዎ ምስ ቤተሰብና ኣብ ዓዲ ንዘለዉ ምስ ስድርኦም፣ ኣቦሓጎታቶም፣ ዓባዮም፣ ኣኮታቶም፣ ማሞታቶም፣ ከምኡታት ምስ ቤተሰብ ንክዛረቡ ከዓ ኣዝዩ ሓጋዚ ማለት እዩ ቋንቋ ምህላው። ገሽና ንዓድና ሒዝናዮም እንተኸድና ከዓ ምስ ቤተሰቦም ኣብኡ ምስ ኣሕዋቶም ምስ መዛንኦም ክዛረቡ ፀገም ኣይፈጥረሎምን እዩ። ኣብዚ ዘለናዮ ሃገር ከዓኒ ካብ ናይ መንነት ቅልውላው ነድሕኖም ዝብል እምነትን ርድኢትን ስለ ዘለኒ ብዛዕባ ቋንቋ ኣደ ንደቅና ከመይ ጌርና ንምህሮም ብዙሕ ደጋጊመ ዝዛረብ ዘለኹ ማለት እዩ። ቅድሚ ናብቲ ኣርእስቲ ምሕላፈይ ግና ኣጋይሽ ተዳኺምኩም ሳብስክራይብ ክትገብሩ፣ ነታ ኖቲፊኬሽን ደወል እውን ክትጥውቕዋ፣ ነቲ ቀጻሊ ዘውርዶ ከዓኒ ናቱ ተኻፈልቲ ምእንቲ ክትኮኑ ብኽብሪ ይዕድመኩም። ነቶም ኣባላት ናይዚ ቤተሰብ ዝኾንኩም ከኣ እንኳዕ ብደሓን መጻኹም ደጊመ ይብለኩም ማለት እዩ። ስለዚ ንደቅና ከመይ ጌርና ቋንቋ ኣደ ንኽመሃሩ ንኽኽእሉ ንሕግዞም ዝብል ነጥቢ ኣልዒለ ክዛረብ እየ። ብቐዳማይ ሸውዓተ ሸሞንተ ዝኸውን ወይ ትሽዓተ ዝኸውን ነጥብታት ተዛሪብና ነርና። ሎም መዓልቲ ኸኣ ገለ ተወሳኺ ክድግፈና ዝኽእል ሓሳባት ሒዘ መፅየ ኣለኹ። እዚ መብዛሕትኡ ናተይ ተመክሮ ኣብ ቤተይ ዝገበርክዎ ውፅኢታዊ ኮይኑ ዝረኸብክዎ እየ ከካፍለኩም ሎም መዓልቲ እምበኣር። እቲ ቀዳመይቲ ኢለያ ዘለኹ እዚኣ ምድግጋም ትብል እያ። ምድግጋም ረፒቲሽን ማለት እዩ። ሕጂ ኣነ ኣብ ገዛ እንታይ ይገብር ምስ ደቀይ ማለት እዩ። ሓንቲ ኣብነት ወሲደ ክህበኩም እየ፣ መታን ጽቡቅ ጌራ ክትርዳእኩም። ጓል ዓመትን 10 ወርሕን ዝኾነት ጓል ኣላትኒ፣ ጓል 3 ዓመት ከ ኣላትኒ። ነዚአን ሕጂ ብዛዕባ ኩሕሊ ከረድአን ምስ ደለኹ፣ ክሕዝኣ ነቲኣ ኩሕሊ ማለት እዩ። እንታይ ይገብር? መጀመርታ እቲኣ ኩሕሊ ኣምፅአ፣ ዝገበርክዎ ማለት እዩ። እዚ ሕጂ ዝነግረኩም ዘለኹ እቲኣ ኩሕሊ ኣምፅአ፣ እዚኣ ኩሕሊ ትበሃል፣ ኣብ ዓይንኻ ከዓኒ ትጥቀመላ ኢለ ይነግረን ማለት እዩ። ቀዳመይቲ ግዜ እዚኣ ኩሕሊ ትበሃል፣ ኣብ ዓይንና ከዓ ከምዚ ጌርና ኣብዚ ትገብራ ወይ ከዓ ኣብዚ ትገብራ ኢለ የረድኣ ነታ ንእሽተይ፣ ነታ ካልኣይቲ ከምኡ የረድኣ ማለት እዩ። ሽዑ፣ እዚ ናይ ንጎ ገይረ ንበል። ሽዑ ናይ ፋዱስ ከዓኒ ክንምሳሕ ከለና ከዓ ደጊማ እንታይ ይብለን? እዚኣ ኩሕሊ ትበሃል፣ ኩሕሊ ከዓኒ ኣብ ዓይንኻ ትጥቀመላ። ምናዳ ምናዳ ደቂ ኣንስትዮ ኣዋልድ ኣብ ዓይነን ኩሕሊ ይገብራ እየን ኢለ የረድአን። ሽዑ ምሸት ከዓ ይደግመለን ማለት እዩ። እዚኣ ኩሕሊ ትበሃል፣ ኩሕሊ ከዓኒ ኣብ ዓይንኻ ትጥቀመላ ይብለን ማለት እዩ። ሽዑ ኣብ ክልተ ሰለስተ መዓልቲ ከምኡ ኢለ ምስ ነገርኮን፣ ድሕሪኡ ዘሎ መዓልትታት ከ እንታይ ይብለን? ኩሕሊ እንታይ እያ? ይብለን። ኩሕሊ ኣብ ምንታይ ትጥቀመላ? ይብለን። ኩሕሊ ኣብ ዓይንና ንጥቀመላ፣ ኣዋልድ ኣብ ዓይነን ይገብራ ኢለን ከ ይነግራኒ። ከምኡ እንዳገበርኩ ሰሙን ክልተ ሰሙን ብዛዕባ እቲኣ ኩሕሊ ደጋጊመ፣ ደጋጊመ፣ ደጋጊመ ይዛረበን እሞ፣ ድሕሪኡ እቲኣ ኩሕሊ ትብል ቃል ንባዕላ ጽቡቅ ጌረን ከድምጻ ይኽእላ፣ ኣጠቓቕማኣ ይፈልጣ ማለት እዩ። እዚ ሕጂ ሓንቲ ኣብነት እየ ዘምጻእኩም ዘለኹ። ከምኡ ኩሉ በቃ በብግዚኡ ብዛዕባ ካልሲ፣ ብዛዕባ ኮስትሞ፣ ብዛዕባ ካምቻ፣ ብዛዕባ ክዳን፣ ብዛዕባ ቆቢዕ፣ ኩሉ ምሽ እቲ ኣብ መዓልታዊ ህይወት ዘድልየካ ኩሉ ግዜ ከምኡ ጌርካ በብግዚኡ ማለት እዩ። ኣዝማልቶ ሕጂ ንኣብነት ካብቲ ብጣዕሚ ደጋጊመ ዝነግረን ማለት እዩ። ኣዝማልቶ ከምዚ እዩ፣ ኣብ ዝጥቀመሉ ደጋጊመ ከምኡ እንዳገበርኩ የረድአን። ስለዚ እቲ ቀዳመይቲ ሎም መዓልቲ ሒዘልኩም መፅእ ዘለኹ ከዓ እንታይ እዩ? ደጋጊምካ፣ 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 ደጋጊምካ ነቲ ቆልዓ ምስ ነገርካዮ፣ በቃ ይሰርጽ ምስኡ፣ ክርስዖ እውን ኣይኽእልን እዩ። ኣብ ህይወት ከምኡ እዩ። ኩሉ ግዜ ደጋጊምካ ዝገበርካዮ ነገር እዩ ምሳኻ ዝተርፍ። ወላ ምስ ዓበኻ እውን ደጋጊምካ ዘይገበርካዮ ነገር ልምዲ ክኸውን ኣይኽእልን እዩ። ምሳኻ ከም ልምዲ ኣይትሕዞን ኢኻ። ከም ልምዲ፣ ከም ባህሪ ምሳኻ ዝቕጽል ነገር እንታይ እዩ እንተኢልና፣ ደጋጊምካ ዝገበርካዮ ነገር። ልክዕ ኣብ ቋንቋ ከምኡ እዩ። እቲ ቋንቋ ደጋጊምካ ብዝተዛረብካሉ፣ ብዝተጠቐምካሉ መጠን፣ ብኡ መጠን እቲ ቋንቋ ምሳኻ ይተርፍ። ነቲ ቋንቋ እንተ ብዙሕ ደጋጊምካ ዘይትጥቀመሉ ኮይንካ ግን ነቲ ቋንቋ ተጥፍኦ ኢኻ። ከምኡ ሕጂ ብሱዳን ዝሓለፍና ሰባት ዓረብ፣ ኣብ ሱዳን ከለና ዓረብ ንላመድ እሞ ሽዑ ናብ ኤሮፓ ድና ኣሜሪካ ምስ መጻና ነቲ ዓረብ ብዙሕ ስለ ዘይንጥቀመሉ፣ ደጋጊምና ስለ ዘይንጥቀመሉ ክጠፍእ ከሎ ንሪኦ። ከምኡ ማለት እዩ። እዚ ኸዓ ልክዕ እቶም ቆልዓ ከዓኒ ከምኡ። እዚኣ እቲኣ ቀዳመይቲ ሒዘልኩም ዘለኹ እያ። እቲኣ ካልኣይቲ ኸዓ ምስ ደቅኻ ግዜ ምሕላፍ ወይ ከዓ ምጽዋት ማለት እዩ። እዚኣ ኸዓ ኣዝያ ኣገዳሲት እያ። ሕጂ እቲ ቀንዲ ዕላማኻ ምስዞም ደቅኻ ግዜ ከተሕልፍ ከለኻ፣ ብዙሕ ዕላማታት ክህልወካ ይኽእል። ሕጂ ብዛዕባ ቋንቋ ንዛረብ ስለ ዘለና ነቲ ቋንቋ ከመይ ጌርካ ንኦም ከተመሓላልፈሎም ትኽእል፣ ከመይ ጌርካ ነቲ ቋንቋ ኣዲኦም ከም ዝኽእልዎ ከም ዝመልክዎ ንክትገብሮም ስለ ዝኾነ ምስኦም ግዜ እንተዘይሕሊፍካ ንክትምህሮም ዕድል ኣይትረክብን ኢኻ። ኣብ መንጎኻን ኣብ መንጎኦምን ምትእምማን ኣይፍጠርን እዩ። ኣብ መንጎኻን ኣብ መንጎኦምን ናይ ኮሚኒኬሽን ናይ ዝርርብ ዕድላት ወይ ኣብ ደገ ኣይትረክብን ኢኻ። ስለዚ ምስኦም ክትፃወት ተጀሚርካ ኣብቲ ናቶም ደረጃ ወሪድካ፣ ንኣብነት እዳ ሕጂ ወደይ ንዓይ እቲ ወዲ ማለት እዩ በኩሪ ወደይ ኩዕሶ ብጣዕሚ ስለ ዝፈቱ ኩዕሶ ምስኡ ይፃወት። ኩዕሶ ምስኡ ክፃወት ከለኹ ሕጂ ኣብቲ ናይ ኩዕሶ ምፅዋት ብዙሕ ቃላት ክምህሮ ይኽእል። ኩዕሶ ምቕላዕ፣ ጎል ኣትያ፣ ሸቶ፣ ሜዳ፣ ሜዳ ኩዕሶ፣ ቦርቴለ፣ እዚ ኣጥቃዓይ፣ ገለ ኣብ ምስቲ ኩዕሶታት ዝኸይድ ናይ ኩዕሶ ነገር ዝኸይድ ኣብኡ እንዳተፃወትና ከለና ብዙሕ ይዛረቡ ማለት እዩ። ካብኡ ወፃኢ እውን ብዙሕ ክፃወት ምስ ጀመርካ ዝመፅእ ዘረባታት ኣሎ። ኣብቲ ትገብሮ ዘረባታት ኩሉ ከዓ ብትግርኛ ጥራይ እንተ ደኣ ትዛረብ ኣሊኻ ምስኡ ክስታይ ትገብር ኣለኻ ማለት እዩ። እቲ ናይ ዝርርብ ይህን ሚህን ናይ ምብህሃል ዕድል ትረኽቦ እሞ ነቲ ቆልዓ ከዓኒ በቲ ዝድለ ቋንቋ ኣዲኡ ከማዕብል ትሕግዞ ኣለኻ ማለት እዩ። ስለዚ እቲ ምስኦም ግዜ ተሕልፈሉ መንገዲ በቲ ንሳቶም ዝፈትውዎ ኢኻ ጌርካ ትኣትዎም። ኩዕሶ ይፈቱ ተኾይኑ ንስኻ ዋላ ኩዕሶ ኣይትፍቶ፣ ምስኡ ግን እንታይ ትገብር ኣለካ? ኩዕሶ ከም ትፈቱ ኮይንካ ምስኡ ክትፃወት ትክእል ኣለካ። እንተ ደኣ ሳይክል ምዝዋር ዝፈቱ ኮይኑ ኣብ ሳይክል ምዝዋር እውን ብዙሕ ዕላል እዩ ዝመፅእ። ኣነ ወደይ ሕጂ ሳይክል ምዝዋር ብዙሕ ነዘውትር ኢና። ኣብቲ ሳይክል ምዝዋር ብዙሕ ዕላላት ይመፅእ። ቅድሚ ሕጂ ዘይነገረካ ዘይፈለጥካ ኣብ ትምህርቲ ዘጋጠሞ፣ ኣብ ምስቲኦም መሓዝቱ፣ ምስቲኦም ኣዕሩኽቱ ዝበልዎ ዝገበርዎ ፅቡቕን ሕማቕን ኩሉ፣ በይንኻ ግዜ ወሲድካ ነዊሕ ግዜ ምስ ወሰድካ ይመፅእ እሞ ትዘራረብ ማለት እዩ። ካልእ ግዜ ዘሕልፈሉ መንገዲ ኣነ ምስ ወደይ ማለት እዩ ከዓኒ ኣብ ክልተ ሰሙን ቀዳም ሰንበት ኣብ ገዛ ኣለኹ። ኣብ ሰሙን ፀፀቒጥካ ኩሉ ግዜ ኣይሰርሕን እየ። ዓርቢ ቀዳም ሰንበት ኣይሰርሕን። ስለዚ ኣብተን ኣብ ገዛ ዘለኹለን ዓርቢ ቀዳም ሰንበት ሓንቲ ካብተን መዓልታት ወይ ዓርቢ ወይ ቀዳም ወይ ሰንበት ናተይን ናቱን ግዜ ይህልወና ማለት እዩ። ደገ ንወፅእ ወይ ሻሂ ንሰቲ፣ ንሱ ዝፈትዎ ነገር ይገዝኣሉ ወይ መግቢ ተብልዖ፣ ኩሉ ምሻሎ ብሓንሳብ ወፂኻ ብዙሕ ነገራት ትገብር፣ ግዜ ትሕልፍ፣ ፍቕርኻ ትገላለፅ፣ ፍቕሪ ናይ ኣቦ ይጥዕም። ንሱ ኸዓ ብዙሕ ናይ ሰብኣይ ነገራት ከዓኒ ከይተረድኣካ ብሓንሳብ ብምህላውካ ጥራይ ካባኻ ናብኡ ዝሓልፍ ነገራት ብዙሕ ስለ ዘሎ እቲ ቋንቋ ከዓ ብኡ መጠን ከዓ ግዜ ምስኡ እንዳሕለፍካ ከዓኒ ቋንቋ ክትምህሮ ትኽእል ማለት እዩ። ስለዚ እቲ ዘሎ ኦፖርቹኒቲ ዕድላት ተጠቒምካ ምስ ውላድካ ግዜ ምሕላፍ ከም ምስ ውላድካ ግዜ ምሕላፍ ዝመስልዎ የለን። ኣብኡ ኢኻ ነቲ ቋንቋኻ፣ ባህልኻ፣ ድሕረ ባይታኻ፣ ብዛዕባ ዓድኻ፣ ብዛዕባ ህዝብኻ፣ ብዛዕባ ኩሉ ምሻሎ እቲ ናትካ ዘበለ ክትነግሮ ትኽእል ማለት እዩ። ስለዚ ግዜ ምሕላፍ ምስ ውላድካ ብመልክዕ ፀወታ ይኹን ብመልክዕ ምዝዋር ይኹን ብዝተፈላለየ መንገዲ ኣዝዩ ቋንቋ ኣደ ንክትምህሮም ኣዝዩ ኣዝዩ ሓጋዚ ምዃኑ ከም ነጥቢ ክንሕዛ ንኽእል ማለት እዩ። ሳልሰይቲ፣ እዚኣ ብጣዕሚ ኣገዳሲት እያ። መቸም ቆልዑ ወሊድኩም 2 3 ዓመት 4 ዓመት ዝገበሩ ዕድሚኦም እንተልዮምኩም ኣብ ፍሉጥ እዩ ርግፀኛ እየ ኣብ ቤትኩም ተመኪርኩም ኣለኹም። ክሕግዙኻ ክደልዩ ከለዉ ክትፈቕደሎም ክትክእል ኣለካ። ሕጂ ዝተወሰነ ግዜ ኣሎ ቆልዓ ክሕግዘካ ይደሊ ብጣዕሚ። ባባ እዚ ክገብር፣ ማማ እዚ ክገብር፣ ባባ ክሕግዘካ፣ እንተ ደኣ መግቢ ክሰርሕ ርኢካ ክሰርሕ፣ ኣነ ክቕርድ ምሳኻ ከምዚ ክገብር። ስለዚ እንተ ደኣ እንታይ ዝብል ዘለኹ፣ ክሕግዘካ ኢሉ ክሓትት ከሎ ስኒ ቆልዓ እዩ ኢልካ ክትኣብዮ የብልካን። ግዜታት ኣሎ ውላድካ ክትሓፅብ ተሪእካ ባባ ምሳኻ ክሓፅብ ደለ ክሓፅብ ክሕግዘካ፣ መግቢ ክሰርሕ ተሪእካ መግቢ ክሰርሕ ክቕርድድ ከምዚ ክገብር ክኸውስ ዘይቲ ክገብር ጨው ክውስኸላ እንዳበለ ኣብቲ ትገብሮ ንጥፈታት ክትውልውል ተሪእካ ክውልውል ገለ ይብል ዝብለን ግዜ ኣለዎ። ክሕግዘካ ዝደልየለን እዋናት እቲ ቆልዓ ባዕሉ ኢኒሽቲቭ ወሲዱ ተበግሶ ወሲዱ ኣክቲቭ ኮይኑ ኣብቲ ናትካ ህይወት ክሳተፈለን ዝደልያ እዋናት ስለ ዘለዋ ኣብቲኣ ግዜ እቲኣ ቆልዓ እንዲኻ ኮፍ በል ንስኻ፣ ደሓን ጸገም የለን ኣይትሕግዘኒ ኢኻ ገለ ክትብሎ የብልካን። ኣብቲኣ ባዕሉ ተበግሶ ወሲዱ ክሕግዘካ ዝሓሰበላ ግዜ ሽዑ ራይት ኦፖርቹኒቲ እያ። ብጣዕሚ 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 ልክዕ ዕድል እያ ማለት እዩ። ሽዑ ንውላድካ ብዙሕ ነገራት እያ ትምህሮ። ሓደ ካብቲ ትምህሮ እንታይ እዩ? እንተ ደኣ ፈቒድካሉ ነገራት ናይ ምግባር ዓቕሙ ንኸማዕብሎ ዕድል ተኸፍተሉ ኣለኻ። ንኽመሃር ማለት እዩ፣ ንኽገብር፣ ባዕሉ ንኽገብር ሰልፍ ኮንፊደንስ ናቱ ርእሰ ምትእምማን ትወስኸሉ፣ ይኽእል እየ፣ ክገብር ይኽእል እየ ዝብል ርእሰ ምትእምማን ይወስኽ። ኣብቲ ግዜ እቲኣ እንተኸልኪልካዮ ኸዓ ርእሰ ተኣማንነት ተጉድለሉ፣ ኣይትኽእልን ኢኻ ዝዓይነቱ ትብሎ ኣለኻ፣ ቆልዓ ኢኻ ትብሎ ኣለኻ። ንስኻ ጥራይ ክትገብረሉ፣ ንሱ ኸዓ ዝግበረሉ ጥራይ ኮይኑ ንኽሓስብ ትገብሮ ኣለኻ። ሽዑ ምስ ዓበኻ ወደይ ምሕጋዝ ኣብዩኒ፣ እንታይ እዮም እዞም ቆልዑ ናይዚ ዓዲ ዘይሕግዙኻ፣ ስቕ ኢሎም ኣብ ጌም ኣብ ካልእ ጥራይ ዝኸዱ ኢልካ ብሌም ክትገብሮም ክትወቕሶም ከኣ የብልካን። ምኽንያቱ ባዕልኻ ኢኻ ኣብታ ክሕግዙኻ ክብሉ ከለዉ ክሰርሑ ኢሎም ተበግሶ ክወስዱ ከለዉ ስለ ዝኸላእካዮም፣ ደሓር ምስ ዓበዩ እንታይ ይኾኑ? ኩሉ ነገር ናይ ገዛ ዝግበር ዘበለ ኩሉ ባባ ማማ ከም ዝገብርዎ፣ ንሳቶም ከኣ ከም ዘይምልከቶም፣ በቃ ኮፍ ኢሎም ይበልዑ ይሰትዩ፣ ዝተሓጸበሎም ዝተሰርሓሎም ኩሉ ምሉእ ሰርቪስ ከም ዝረኽቡ ገይሮም ይወስዱ። ስለዚ ኣብዚኣ ክንጥንቀቕ ኣለና፣ ተወሳኺ ሳይድ ኢፌክት ስለ ዘለዋ ማለት እዩ። እንተ ደኣ ክሰርሕ እየ ምስ በለካ ንኽሰርሕ ዕድል ሂብካዮ ግና እንታይ ኢኻ ትገብር ዘለኻ? ርእሰ ተኣማንነት ትወስኸሉ ኣለኻ። ኣብኡ እንዳሰራሕካ ከለኻ ኸዓ ሽዑ ብዛዕባ እቲ ነገር እቲ ብዙሕ በቲ ቋንቋኻ ጌርካ ክትዛረብ ትኽእል ኢኻ። ብዛዕባ ምውልዋል እንተኾይኑ ኣብ ናይ ምውልዋል ዘሎ ንብረት ኣስማቱ ዘረባ ቃላት ብዙሕ ክትጥቀም ትኽእል ኢኻ። ምግቢ ምስራሕ እንተኾይኑ ኣብ ምግቢ ምስራሕ ዘድሊ ቃላት ኩሉ ክትጥቀመሉ ትኽእል ኢኻ። ክዳን ምሕጻብ እንተኾይኑ ኣብ ክዳን ምሕጻብ፣ ምዕጻፍ፣ ምንቃጽ ዘሎ ኩሉ እቲ ቃላት ክትጥቀመሉ ትኽእል ኢኻ። ስለዚ እቲ ዕድል ተጠቒምካ ቋንቋኦም ትምህሮም፣ ካልእ ተወሳኺ ነገራት ከዓኒ ከማዕብሉ ስኪል ናቶም ክምዕብል ትሕግዞም ማለት እዩ። እዚኣ ብጣዕሚ ብጣዕሚ ኣገዳሲት እያ። ክንሕግዝ ክብሉ ከለዉ ደቅና ኖእ ክንብሎም የብልናን። ቆልዑ ኢኹም ኢልና ኣንደርማይን ጌርና ንታሕቲ ክንጸቕጦም የብልናን። ስራሕ ገዛ ከም ዘይምልከቶም ጌርና ከነረድኦም የብልናን። ድሕሪኡ ቁጽሪ 4 እንታይ ትብል ነጥቢ ወሲደ ኣለኹ? ነፍሲ ወከፍ ህሞት ቋንቋ ኣደ ንኽትምህር፣ ንውላድካ ቋንቋ ኣዲኡ ንኽትምህሮ ክትጥቀመላ ኣለካ። ሕጂ ንሕና ኣብ ገዛና ንጥቀመላ ነገር እንታይ እያ? ኩሉ ግዜ ካብ ውልድ ምስ በሉ ጀሚሮም ማለት እዮም። ከምዚ ፓምፐር ትቅይረሎም ከለኻ ትዕሎም ስቕ ኢልካ ዓይንኻ ክጽብቕ፣ ዋ እዚ ከንፈርኪ፣ ስንኺ፣ እዚ ስኒ እኮ ቆልዓ ከሎ የብሉን፣ ግን ስኒ ምስ ኣውጽኣ ካብዛ ስኒ ትዛረቦ ንግዚኡ ግን ንእሽተይ ከሎ ብዛዕባ ንኣብነት ብዛዕባ ፓምፐር፣ ብዛዕባ ማልያ፣ ብዛዕባ ክዳን፣ ብዛዕባ ቆቢዕ ክትገብረላ ከለኻ ወይ ክትገብረሉ ከለኻ፣ ጓንቲ ትገብረሉ ተሊኻ፣ ቦርሳ ትህቦ ተሊኻ፣ ትሓጽቦ ተሊኻ፣ ብዛዕባ ጡቡ፣ ብዛዕባ ክሳዱ፣ ብዛዕባ መንከሱ፣ ምዕጉርቱ፣ ኣፍንጫ፣ ዓይኑ፣ ገለ ኩሉ ትዛረቦም። ሕጂ ንኣብነት ኣነ እዚኣ ናይ መወዳእታ ጓለይ ብቐረባ ቀልጢፈ ዝዝክሮ ነገር ናይ ሕጂ ስለ ዝኾነ ዓመተን ገለን ስለ ዝገበረት ኩሉ ግዜ ክትሕጸብ ከላ ብዛዕባ ክፍሊ ኣካላታ በቃ ውልድ ምስ በለት ካብ ቀዳማይ ወርሒ ወይ ቀዳማይ ሰሙን ጀሚረ ኩሉ ግዜ ብዛዕባ ኣካላታ ይዛረባ። ኢዳ፣ ዓይና፣ እዝና፣ ኣፍንጫ፣ ከንፈራ፣ ጸጉራ፣ ግንባራ፣ ምዕጉርታ፣ ክሳዳ፣ ከብዳ፣ ጡባ፣ ኩሉ በቃ እቲ ኣካላታ እንዳነገርኳ ክሓጽባ ከለኹ፣ ክዳና ክቕይረላ ከለኹ ኩሉ ግዜ እንታይ ይገብር? የዕልላ ማለት እዩ። ዓይኒ ኣበየላ ይብላ። ንኣብነት ዓይኒ፣ ግንባር፣ ግንባር፣ ዓይኒ፣ ኣፍንጫ፣ ኣፍ እንዳበልኩም መዝሙር ዓይነት ገይረ ነቲ ክፋላት ናይ ኣካላታ ኩሉ ይነግራ። ሕጂ እቶም ቆልዑ ብጣዕሚ ብጣዕሚ እዮም ኮሚኒኬሽን ዘለዎም ቆልዑ። ከምቲ ንዓና ዝመስለና ወይ ከምኡ ጌርና ንሓስብ ኣይግባኣናን እዩ። ኮሚኒኬሽን፣ ዝርርብ፣ ምብህሃል፣ እሂን ምሂን ምባል ዘይርድኦም ጌርና ክንወስዶ የብልናን። ጀስት ብንኣሽቶኦም ከለዉ ከምቲ ምስ ዓበዩ ብጣዕሚ እዮም ዓይኒ ወላዲኦም እናረኣዩ ብጣዕሚ እዮም ኮሚኒኬት ዝገብሩ ምስ ወላዲ። ስለዚ ሕጂ እንታይ ትዕዘብ፣ ደጋጊምካ ምስ ነገርካዮም ንኣብነት ብዛዕባ ኣብ ገጽ ዘሎ ኩሉ ክፍሊ ኣካላታ ምስ ነገርክዋ ካልእ ግዜ ክጅምረላ ከለኹ እቲኣ መዝሙር ክትጅምር ከላ ትስሕቕ ወይ ክዳና ፓምፐር ገብረላ ኢለ ምስ ደቀስኳ ብሒቖኣ ሰሓቕ ትጅምር፣ ብዛዕባ ዓይና ትዛረብ። ሽዑ ቁሩብ ክትጉብዝ ጀመረት፣ ካብ ዓይኒ ምስ በልኳ ኢዳ ከምዚ ክትገብር ጀሚራ፣ ግንባር ክብል ከለኹ ኢዳ ኣብዚ ክትሕዞ ጀሚራ፣ ኣፍንጫ ከምዚ ትሕዞ። እቲ ቆልዓ እንዳተማሃረ እንዳኸኣለ ልክዕ ኣፋ ክትከፍት ከላ እዘን ናይ ገጻ ዘለዋ ክፋላት ኣካላታ ኩለን ብአን ጀሚራ ማለት እዩ። ሕጂ ኣብ ነፍሲ ወከፍ ህሞት ማለት እዩ ክትጥቀመላ ኣለካ። ኣብ ግዜ መግቢ፣ ክትምግቦም ከለኻ፣ መግቢ ክትህቦም ከለኻ፣ ሽዑ እውን ብዛዕባኡ ክትዛረብ ኣለካ፣ ብዛዕባ እቲ መግቢ ብዙሕ። ሕጂ እንታይ ኢለ፣ ክዳን ክትቅይረሎም፣ ክትከድኖም፣ ክትሓጽቦም፣ መግቢ ክተብልዖም፣ ኣብ ኩሉ ትገብሮ ንጥፈታት ነፍሲ ወከፍ ህሞት ቋንቋ ኣዲኦም ንምምሃር ክትጥቀመላ ክትክእል ኣለካ። ምስኦም ክትዛረብ፣ ኮሚኒኬት ክትገብር ኣለካ። ኣብቲ ዝሓለፈ ቪድዮ እንታይ ኢለኩም ነይረ? ስሩዕ ቃላት ከም ንዓቢ ጌርካ ክትዛረቦም ኣለካ። ስለዚ ኩሉ ህሞታት ማለት እዩ። ሾፒንግ ተኸይድካ፣ ኣብቲ ሾፒንግ ዝኸድካሉ ገለ ክትዕድግ ኢልካ፣ ኩሉ ግዜ ኮሚደረ ተልዒልካ፣ ኮሚደረ ኢልካ ክትነግሮም ኣለካ። ኣራንሺ ተልዒልካ፣ ኣራንሺ ኢልካ ክትነግሮም ኣለካ። ምኽንያቱ ቆልዓ ኩሉ ግዜ ካብ ዝውለድ ጀሚሩ፣ ኣንኳይ ካብ ዝውለድ፣ ካብ ማህፀን ጀሚሩ፣ እቲ ናቱ ኣእምሮ ፎርም ምስ ኮነ፣ ኩሉ ግዜ ረጅስተር ይገብር፣ ይምዝግብ እዩ። ሽዑ መወዳእታ ይጥቀመሉ ማለት እዩ፣ ከውፅኦ ምስ ጀመረ። ስለዚ ነፍሲ ወከፍ ህሞት ኣብ ዝኾነ ይኹን ቦታ ሃሉ፣ ምስቲ ውላድካ ሳዕ ዘለኻ ክትጥቀመለን ክትክእል ኣለካ ማለት እዩ፣ ምስኡ ንክትዘራረብ። ቁፅሪ 5፣ ክዛረቡኻ ከለዉ ጽን ኢልካ ክትሰምዖም ክትክእል ኣለካ። እዚኣ ብጣዕሚ ኣገዳሲት እያ፣ ምኽንያቱ መብዛሕትኡ ግዜ ሕጂ እንታይ እያ ትብል፣ እዞም ቆልዑ እምበር በቃ ሞባይል ጥራይ፣ ጌም ጥራይ፣ ካልእ ነገር ዘይብሎም ኮይኖም ቲቪ ጥራይ፣ ዩቲዩብ ጥራይ ኢልካ ትጎስዮም ዓይነት። ከምኡ ክኾን ኣይግብኦን እዩ። ምኽንያቱ ንውላድካ ጽን ኢልካ ክትሰምዖ እንተዘይክኢልካ፣ ንሱ ከዓ ጽን ኢሉ ክሰምዓካ ኣይክእልን እዩ። ስለዚ እቲ ኣብ መንጎኻን ኣብ መንጎ ውላድካን ዘሎ ኮሚኒኬሽን፣ ምዝርራብ፣ ምብህሃል እንተ ክምዕብል ኮይኑ፣ ንሱ ክሰምዓካ ተኮይኑ፣ ንስኻ ክትሰምዖ ኣለካ። ብዛዕባ እቲ ንሱ ዝፈትዎ ክዛረብ ከሎ፣ ንኣብነት ብዛዕባ ጌም ይዛረብ ተልዩ፣ ዝተፃወታ ጌም፣ ዝኾነ ናይ ሞባይል ጌም ተፃዊቱ ብጣዕሚ ስሒባቶ፣ ሽዑ ባባ ከምዚ ከምዚ ኮይና፣ ከምዚ ኮይና፣ ሕጂ ኣብ ናይ ምናዳ እዚ ናይ ኩዕሶ እግሪ ወደይ ስለ ዝፈቱ፣ ኩዕሶ እግሪ ተፃዊቱ ገለ ሬቲንግ ምስ ረኸበ፣ ክንዚ ሬቲንግ ረኺበ፣ ክርስቲያኖ ሮናልዶ ተዋሂበ፣ እዚ ተቢለ ኢሉ ክነግረካ ከሎ ክትሰምዖ ትክእል ኣለካ። ሕጂ እዚ ንምንታይ ዝጠቕመካ? ኣብ መንጎኻ ምትእምማን ትፈጥር ማለት እዩ። ትራስት ይህልወካ ኣብ መንጎኻን ኣብ መንጎኡን። እንተሰሚዕካዮ፣ ንስኻ ክትዛረቦ ከለኻ ንሱ ክሰምዓካ ይኽእል እዩ ማለት እዩ። ስለዚ ንስኻ ክትዛረቦ ከለኻ እቲ ቋንቋ ናትካ ኢኻ ተሕልፈሉ ዘለኻ። ንሱ ክዛረበካ ከሎ ከዓኒ እንታይ ዓይነት ጸወታ እዩ ዝጻወት ዘሎ፣ እንታይ ዓይነት ዝንባለ እዩ ዘለዎ። ንኣብነት ኣብ ሕማቕ ጌማት ካልእ ምስ ዘይተደልየ ንኸይጻወት ወይ ንኸይሕዝ እስኻ ዘይትትክፎ ነገራት ብሞባይል ጌም፣ ብኢንተርነት፣ ብገለ ናብኡ ገጹ ከይኸይድ ክትሰምዖ ትክእል ኣለካ። ምስ ሰማዕካዮ ሕማቕ እንተኾይኑ ሽዑ ንሽዑ ዘይኮንካ ትእርሞ ኸዓ፣ ብመልክዕ ሕቶ ጌርካ ሽዑ ክትሓቶ ትኽእል። እዚኣ እንታይ ጥቕማ? ስለምንታይ እዚኣ ሪኢኻ? እንታይ እሞ ትሪኢ? ኣብዚ ሕጂ እንታይ ጽቡቕ ነገር ረኺብካ? እንዳበልካ እቲ ቋንቋ ክመልክዎ ምስ ጀመሩ። ቋንቋ ተዘይመሊኾሞ ኸዓ፣ ቋንቋ ከይጀመሩ ከለዉ ንኣሽቱ 2 ዓመት፣ 3 ዓመት፣ 4 ዓመት ከለዉ ኸዓ፣ እዝን እዝን ንሕና ኣይንፈቱን ኢና፣ ከምዚ ክትገብር የብልካን፣ እዚ ጽቡቕ ኣይኮነን፣ ንዓኻ ዝጠቕመካ እዚ ዓይነት ጌም ኣሎ ኢልካ ካልእ ዓይነት ጌም ከኣ፣ ነቲ ሓንቲ ክትከልኦ ከለኻ ካልእ ከኣ ዝሓሸ ክትሕብሮ ክትክእል ኣለካ ማለት እዩ። ስለዚ ጽን ኢልካ ክትሰምዖ ትክእል ኣለካ። ጽን ኢልካ እንተዘይሰሚዕካዮ ኣብ መንጎኻን ኣብ መንጎኡን ምብህሃል ምዝርራብ ስለ ዘይምዕብል ቋንቋኻ፣ ባህልኻ፣ ልምድኻ ናብ ውላድካ ክሓልፍ ኣይክእልን እዩ ማለት እዩ። ስለዚ ክቡራት ኣሕዋት ክሳብ ሕጂ ምሳይ ስለ ዝጸናሕኩም ኣዝየ የመስግነኩም። ደጊመ ደጋጊመ ኣጋይሽ ተኾንኩም ሰብስክራይብ ክትገብሩ ይዕድመኩም። እታ ናይ ኖቲፊኬሽን ደወል ክትጥውቓ ከኣ ይዕድመኩም። ዝወጽእ ሓድሽ ቪድዮታት ኩሉ ተኻፈልቲ ናቱ ምእንቲ ክትኮኑ ብኽብሪ ይዕድመኩም። እንተፈቲኹሞ፣ ምናዳ ከኣኒ ወለዲ ኮንኩም ውሉድ ኣለውኹም፣ እንተ ደኣ ብሓቂ ጠቓሚ ዝኾነ ሓበሬታ ረኺብኩም፣ ንኻልኦት ወለዲ ክጠቕሞም ይኽእል ኢልኩም እንተ ሓሲብኩም፣ ሼር ክትገብርዎ ብኽብሪ ይዕድመኩም። ብኻልእ ግዜ ብኻልእ ሓሳባት ክሳዕ ንራኸብ፣ ሰሰናዩ እናበልኩ ዝገድፈኩም ዘለኹ ተስፎም ሓውኹም እየ። ባይ።